በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን ተባልኩም ደቂ እግዚአብሔር ናማ አምላክ ወላዲተ አምላክ ና ቃል ኪዳን ውሉዳት ቤተሰብ ገዛ አብርሃም ቁጥር 2 ከመቀኒኻቱም አሜን ልዑለ ባህሪ እግዚአብሔር አምላክና ስሙ ተመስገነ ይሁን። እዚ ምስ መምህር እስራኤል ሰሙኑ ስለ ተከታታሊ መልስ ንምሃብ ተዳለው መርሃ ግብር እዩ። ብዝሓለፈ ስለ ታቦት ስለ መስቀል ይቅሬታ ብዝሓለፈ ስለ ጸበል ስለ መስቀል መልስ ይሁና ኢና ሎም ድማ ስለ ታቦት መልስ ንምሃብና መጽና ከም ትፈልጥዎ ብተከታታሊ ቀሽ ተወለ ካብ ዝሃብዎ ናይ ክሕደት ትምህርቲ ሓደ ታቦት የድል እዩ። ታቦት ንሕና ኢና ታቦት ኣብ ሐዲስ ኪዳን ሓሊፉ እዩ ልብልዎን ትምህርትታት ዚኣቶም ናዚኣቶም ናታቦት አግዳስነት አድላይነት ታቦት ታዩ ልብልዎ አንሕና ድማ ከም ቤተክርስቲያን አስተምሮ መልሲ ሒዝና ኢና መጽና ዘለና ታቦት ኣብ ሐዲስ ሓዲኦም ታቦት የድል ይክሉ ከነጻጽር ተሎ ምስ ጣዖት የተሓዝወ ከሁሉ ለምፍላጥ ከቢድ ሆነ ታዩ ሓደ ምሁር ኒዮሲ ንሽተ ፍልጠት ሓደገኛ ያ ይብሉ ሰባት ይዱ ንሽተ ፍልጠት ሓደገኛ ተኮይናስ ብዙሕ ፍልጠት ማ እንደየና ሓደገኛ ኮንያ ስለዚህ ንሽተ ጌጋታት ጎል ላጸንሕ ተከተሎ ሐቅ ላመሰሉ ስለልኸዱ ሳቶም ንምዕራም ኣብ ዘጻአት ምዕራፍ 20 ዘሎ ቁጥር 3 እሱ መሰረት ገይሮም እዮም ታይ ልብል ብዘይ በአይ ካልኦት አማልክቲ አያሃለኻ እዚኣ እንዲያታ መንዕሊት ኣብ ላዕሊ ኣብ ሰማይ ካብ ዘለው ኣብ ታሕቲ ድማ ኣብ ምድሪ ካብ ዘለው ኣብ ማይ ከዓ ኣብ ታሕቲ ምድሪ ካብ ዘለው ብዝኾነ ኣምሳል ዝተቀረጸ ምስሊ ንዓኻ ኣይትግበር እዚኣ ዝሓንቲ ለለለዋ እዚ ዝተቀረጸ ስለኾነ ታቦት የድሊ ተሓደ ተማሓደ እንደገና ንሽተ ለሐቅ ለለቅርብ ለሉ ታቦት ነይሩ እዩ ብሉይ ኪዳን አዲስ ኪዳን ግን ታቦት ጽላትና ልብና እዩ ላብ ልብል ይኸዱ እዮም ከዚ ተዓብይ ጌጋታ እዩ ለተቀረጸ ምስሊ ታዩ እግዚአብሔር ኣብዚኣ ልመን ይሉ ካው እንደገና ታዩ ከዚ ለተቀረጸ ብልብል ተኸድና ኣብዙ ዘጻት ዘህሉቅ ምዕራፍ 21 ቁጥር 8 ተለሎ ናይ ነሐስ ተመን ቀረጽሞ አንጠልጥሎ ንኡል ራእይክ ድሕኒ እንዳም ልብል በዓሉ እግዚአብሔር ያዚዙ በዓሉ እግዚአብሔር ሱደል ተቀረጸ እዩ እዚ ኣብዚ ከስተዕሎ ይግባእ ሓደ መጽሐፍ ቅዱስ ፍለጡ እናهم የን መጽሐፍ ቅዱስ ይፍለጡ ቤተክርስቲያን ሎ ያ ካብዞም ለለዋ ለተምህሮም አስተምህሮ ዝዋና መጽሐፍት እዮም መጽሐፍ ቅዱስ ለለዋ አስተምህሮ ፍሉይ ስለዚህ አንድም ላለተለ ቀረይት ያተመር ብዙ አንግሉ ክትሩ የተገብረ ከቤተክርስቲያን እና ወይ መጽሐፍ ቅዱስ መፍለጥ ለሐለይ ፈለጥካ ምሕታት ይምበይ ኣብ ለይ ተፈልጦ ምን ነገር ጽብቅ ኮነ ስለዚህ አምላክ እግዚአብሔር ከቀረጹ ለፈቀዶም ነው ከቀረጹ ላይ ፈቀዶም ለለ ነው አዝና አምነት አምላክና እግዚአብሔር ቀና አምላክ እዩ ወላ አነ ቀና አምላክ ይኻልእ ተምልኽ ይብልዩ ኣብ ሙሴ ወጽሕ ግን አይቀናይ ዘጻት ምዕራፍ 7 ታይሉ ንፈርዖን አምላኩ ገይረካ ይሉ ሾሞይ ስለዚህ እዚ ፈሊኻ መፍላጥ ይድሊ መጽሐፍ ቅዱስ ካብ ምንታይ ተወጊሱ ይኸም ይሉ ይባህልም በይ ሹ ከተላዕልካ ታቦት ይድሊ ይባህል ስለዚህ ናዩ መልሲና በደንብ አስፍሒና ምሊና ብዛልት ንኽእላ ከነምህር መጽና ላኡን ተመምር ወሐዚ ታዲ መስይካ ከምዛ ዓይነት ንሽተ ጸገብ ንመጽእ ንሽተ ካፍት ቤተ እምነት ኦርቶዶክስ ይነብሩ ሞፍት ቤተ ክርስቲያን ኦርቶዶክስ ምንም ፍልጠት ስለሌነወሮም ምንም ዓይነት አፍልጦ ወፍት ናይ ኦርቶዶክስ ስለሌነወሮም ታየጋጥም ከምዚ በቃ ኦርቶዶክስ ናሃለኹ ምንም አይፈልጥ ነይረ ስለዚህ ኦርቶዶክስ ዝኾነ ጸገም ካብህልዋ እዩ ስለዚህ አው ኸይደ ለምልኾ ነበርኹ ኢየሱስ ካሊ እዩ አው ለምልኾ ነበርኹ መንገዲ ሃይማኖት ጌጋ ኢሎም ሙሉ ኣብ ቤተክርስቲያን ነበረ ምንም ከይጻረዩ ምስ መጽሐፍ ቅዱስ ሃመይ ከይነጻጸሩ ኦርቶዶክስ ነበረ ሁሉ ጌጋ እዩ ማሊ ጅምሩ ገሊዮም ከዓ ተወሰነ ነገር ተረዲዎም ጽቦና ሃለው ግን ኣብታ ሐዲስ ኪዳን ምንም ነገር አይገደፈይ ታቦት ነይሩ ይቀደም ሕዝግን የለይ ገለ ሕዚ ብሙሉ ነገር የለይ ልብሉ እዘውዝኒዮ ካብ ቀናኢነቶም ንክርስቶስ ካብ ምፍታዮም ተላዓለ ይመስል ናቀንዕና ለለው ኾን ኸሊ ግን ኣብ ሓደ ዓድሲ ከይተረድእካ ጌጋ ስራሕካ ተረዲእካ ኾነ ኢልካ ሕግና ተዓዲ ተፊስኻስ ትኽሰስ ኢኻ ከይፈለጥካ ኢኻ ታይላጥስ ካብ ቅጻተ የድሕን ማለት ኣነ ይፈልጥ ነይረ ዝሕገ መንግስቲ እንበኽተርስ ንፈልጦ ጉዳይ ና ኢለካት መንግስቲ ኣብ መጽሐፍ ቅዱስ እውን
ከይፈለጥኹ እየተጋገ ፈሊጠየ ልበሃል የለ ክልቲኡ ናብ ሓጢኣት ይወስደካ በተለይ ዞም ዶግማ ዝበሃሉ ነገራት ክትውስን ተለካ ጥንቀ ኣለካ ሓዚ ታዩ ዘልዕልዎም ነጥበ መሲልካ እቶም ብቕንዕና ኢና ነብል ሓዚ ቅርሺ ተወልደ ጥራይ ይኾነ እዚ ናይቲ ፕሮቴስታንት ማሕበረሰብ ወይና ጴንጤ ልበሃል ማሕበረሰብ ዘልዕሎ ምጉት እዩ ኦርቶዶክስ ንምንታይ ካልእ ትኾንባተልስ ኣነ ታወት ይቕበሊ ይብለካ እታ ኮይኖ ትብሎ ተለካ ታወት ልስረቕ ታወት እኮ ዝስረቕ ኣቕሓ እዩ ማለት ቤተክርስትያን ሰሪቖም ወገን ሰምዕ ኢና ይብል ታዲብል ሓደ ሊቅ እናገር ተሎ ኣታ ሰነፍ ይብል ሽንኳን ታወትሲ ክርስቶስ 30 ቅርሺ ክሸጥዎ ተሎ ሱቕ ኢሉ ከም በጊዕ ሱቕ ልበለ ይብል እስኻ ግን ሰነፍ ኢኻ ተኣምራቱ ታወት እንታይ ከም ዝሰርሕ መፅሓፍ ተጻሒፉሎ እግዚኣብሔር ምስራሕ ጅምር ተሎ ቀስፎም ተሎ ብለይ ኣጓው ንኽዎ ሰባት ቀስፎም ተሎ ሽንኳን ሰርቅዎስ ብለይ ኣጓው ንኽዎ ለሓስ ቀስፎም ተሎ ርኢኻ ሓይል ኣሎ ነቶም ሓደ ግን ምሕረት ከርእሉ ሱቕ ክብል ተሎ ታወት ሓይል የውሉ ትብል ኣምላካውን 30 ቅርሺ ሸጥዎ ተሎ ጎቲቶም ሱቕ ይልበለ ንክርስቶስ ከታኽትሉ ኢኻ ንባዕሉ የድሕን 30 ቅርሺ ሽየጥ ተኽጎረ ክርስቶስ ትብሎ ዶ ይብል ሳሙ ተኮይኑ ለለ ብፀጋም ተሰቀለ ሰብ ማለት ድሕር ናማን ክርስቶስ ኮንካ ንባዕልኻ ንዓና የድሕን ኢሉ ሪኻ ድኹም መሲልዎ ቤተሰብ ገዛ አብርሃም እዙይ ና ምክር አገልግሎት እናሃብና እስካዕ ሕዚ ከም ፀናሕና ይፍለጥ እዩ ኣብ ቅድሚ ሓዳር ኣብ ሓዳር ኣብ መንፈሳዊ ዕቤት ኮታስ ዝተፈላለዩ ስልጠናታት ንህብለና ኢና ኣብዚ ናይ ሕዚ ምክር አገልግሎት ፍልይ ዘብሎ ብነገረ መለኮት ምሁራን ብሳይካትሪስት ብስነ ልቦና ምሁራን ሳይኮሎጂስት ብኩሉም ኮታስ ሞያ ማእኸል ዝገበረ ስልጠናታት ምክሪ ንህብለና ኢና ለዚ ኣብ ወልፊ ዘለው ሰባት ብመንፈሳዊ ህይወትን ብሳይካትሪስትን ኩሉ ዛ ማእኸለ ሞያ ዘለዎም ክንህቢና ምፁታ ንዕድም ኢና ያው ገዛ አብርሃም ከም ዝፍለጥ ካብ ግልጋሎት ካብ ዝጅምር ብዙሓት ኣገልግሎታት እናገበረ ይርከብ ያው ብዓብዪ ከዓ ሰባት በቲ ጥያቄኦም መሰረት ናይ ግላዊ ህይወትና ቀድሚ ሓዳር ዘሎ ህይወትና ኣብ ሓዳር ዘሎ ህይወትና ቆልዑ ተዓባበያ ብዛዕባ ቆልዑ ትምህርቲ ብተፈላለዩ መልክዑ መንፈሳዊትና ክንዕቢ ንደሊ ኢና ብዝብልዎ መሰረት ግልጋሎት ምክርን ግልጋሎትን ያው ጀሚርና ኣለና ኣጠናኺርና እውን ሕዚ ንምቕፃል ኩሉ ግልጋሎት ምክሪ ትደልዩ ሰባት ብ09909995 እናደወልኩም ክትረኽቡና መንፈሳዊ ፃውዒትና ነማሕፅን ከዝለክ ደግሞ እየ 09909995 እናደወልኩም ምክር አገልግሎት ዝደለኹም ዓይነት ምክር አገልግሎት ክንወኩም ድልዋቲና ወስብሃት ለእግዚአብሔር ሳኩ ከም ጻደለ ሓዚ ተታወት ሲ ልሰረቕ ዝተኸገሮ ይኽእል ተሎ ክርስቶስ እውን ብ30 ቅርሺ ሰረቕ ተሎ ክውሰድ ተሎ ሽወጥ ተሎስ ከም በጊዕ ሱቕ ኢሉ ሓይሊ ከም ለይብሉ እሳ ጥራይ ኮነቲ ከም ፈሪሳውያን ተኮይንካ ወይ ከምቲ ብፀጋም ብጎይታ ልፃረፍ ነበረ ተኮይንካ እንታይ ኢኻ ትብል ኣምላኽ ተኮይንካ ንባዕልካ ድሕን ከምዚ ታወት ንባዕሉ የድሕኒ ንባዕሉ የድሕነ ይደሊ ኢሎም ክፃረፉ ትሪኦም ኢኻ ፅቡቕ ቀልዲ መሲልዎም ንባዕሉ የድሕኒ ሰይደልን እግዚኣብሔር እኮ ቀዳማይ ሳሙኤል ከሎ ተኽሰረቕ ተሎ ታወት ፅን ክውሰድ ተሎ ፍልስጤማውያን ተወሰድ ተሎ ፀጥ ኢሉ ይልኸደ ዳሓር እግዚኣብሔር ግን ቤተ መቅደስ ናዩ ምሰፅረ ኣፊና ፊናስ ዝበሃሉ ዞም ዕግርግረኛታት ካህናት ምስ ወገደ እግዚኣብሔር ሓይሊ ምግባር ጀሚር ፍልስጤም ጠቕላላ ኣብቲ ዓዲ እባጭ ዝበሃል ሕማም ኣልዒሉ ኣብ ፍልስጤም ፀርፀር ምስ ኣበሎም ናእስራኤል ታወት እዩ ናእስራኤል ኣምላክ ኣብዚ ታወት ኮይኑ ይልውድአና ኣሎ ዓዳ ምለስዋ ኢሎም ኢዶም ኳ ማንም ይሓዛን ብኸፍቲ እዮም ፀዒኖማ ሰብ ትሒዝዋ ውዳእ ስለሎ ብኸፍቲ ፀዒኖም ናብ እስራኤል ከም ትኸር ተኸፍቲ ገይሮም ሰዲዶም ሓይሊ ኣሎ እዩ ሰነፍቲ ኮይንካ ግን እንታይ ኢኻ ትብል ታወት ንባዕሉ የድሕነ ይደልን ትብል ከምቲ ንክርስቶስ እንታይ እዮም ኢሎም ኣምላኽ ተኮይንካ ቤዛኻ ውረድ ካብ መስቀል ኣምላኽ እየ ኢሉ መስቀል ችንከር ሱቕ ልብለ ኣይንፈልጥን ኢሎም ሪኻ ናብ ፈሪሳዊ ጠባይ ተሃሊካ ከይተረድእካ ንክርስቶስ ትብሎ ኣነ ንክርስቶስ ኣይመወልክዎን ልብል ሰብ ንታወት ግን ትብሎ ኣለኻ ታወት ከዓ ንሕና ምስ ታወት ፍሉይ ፍቕሪ የብልናን ታወት እግዚኣብሔር መንፈስ ዘሎ ኢና ንኽብሮ ብቤተክርስትያንና ብስሮ ቤተክርስትያንና ለኣቴስ ዝኾነ ይኹን ናይ ኣምላኽ መኽበር ኣሎ ይኹን ነገር ኣይኣቲ ንቤተክርስትያን እሞ ኣብ ብሉይ ኪዳን ኣብ ሓዲስ ኪዳን እንታይ ኢኹም ትብልና ኣለኹም ታወት ኣሎ ዲ ወሎ ኣበይ ኣሎ መፅሓፍ ቅዱስ ኣብ ምንታይ ክፍሊ ተጠቒሱ ንወፅኦ ኢና ሕዚ ሕድሕዲ ፖይንት ንሪኦ ኢና ኣብ ሓዲስ ኪዳን ብምንታይ መልክዑ ተረኣዩ ልብል ንሪኦ ኢና ብመሰረቱ ኣብ ብሉይ ኪዳን ታወት ማለት ምሕደር ኣምላክ ምሕደር ናይ እግዚኣብሔር መንፈስ ልግለፀሉ ቃሉ ልንገረሉ እግዚኣብሔር ልግለፀሉ ክነብር ታወት ብሱን ማህደር ማለት እዩ መሕደሪ ኣብቲ ታወት ማለት ልክዓ ከምዚ ቦርሳ እዩ
همزي متحزي تصلات تناي أملاخ منفسنا قالوا بعوي قالوا يحز عصرت تزازات أفت تصلاتي القمت أفت لك همزي أب دفتر أب بورصة تمهارو بورصة للوم دفتر وتوشت إغادتيو تتاوت خانا يتصلات متحزي نمتا إجزاير بولي كيدان تاوت سريحو تتاهيلو نوعال ترقامي له إجزاير ببولي كيدان نا إجزاير منفس أبسابات يحدر نيرو زخونة أمرات قبر تليليو إيفن صارقانات كوا نا إجزاير منفس نتسقى نتأمرات دلي يزقلت اللومبر بقامنت نا إجزاير منفس تشكم فترتين نوران مخنياتو نا إجزاير منفس كاسبات هادي منيرو جن إجزاير أما أخلهم كحدر دليو أبسابات مولن خي حدر ناي زمن محرتين نوران سبت جيدو نير عمت أنيا خوي نيرو تناي كريستوس محرت زمن كسالو مص نا إجزاير منفس أبزو خونا سيتشيشن تزي خوينو بقامنت يقلت كم حزا هاديس كيدان حنا سونتنا حزنا لنا إجزاير منفس بكريستوس بكل مصنا تصقي ود إجزاير استهال منفس تقبلنا بكريستوسي كرم كريستوس ناوز على منصوص تناي إجزاير منفس أبيد يحضر نيرو خبالتل أبتاوت إجزاير تايل داو موسى تايلو ما أنهم كواخ أخنا جاجر نتدلي ناوتاوتي نافدم كاني دفتر أيام صايل موسى كان إجزاير كنا جاجر تدليس ناوتاوت دفتر أي لخد نايم إجزاير قال أيولن إجزاير كل اللي أيو جن كاف سب منفسي كرحقية سب عمت أني أخوي إمام منفسي ناس عدمة سب عن سمانين كخانيو كم 220 أي حل فنتهالو كش أيو تايا مالته تهاي أبولو كيدان نا إجزاير منفس مجلسي إجزاير الخون يخون مري تدليهم سوات نا إجزاير من قد ندحدليهم نافت تاواتي خدو نجزاير يطيقوه تايخ جبر تايخ سرح ناوي كنواقعدو إسرائيل داوي تايقبر نيرو نتوم نبيات ليخو كنواقعدو أين واقع أنت أيقل نايلو تاواتي خيدهم يصليو مريتي وهاهم تواقو إيولا كي تواقو إيولا ريخ أبولي كيدان نا إجزاير منفس أبسابات مولو سلالي حدر نورا أمن أفتو تاوات سلازي حدر نورا نيرو وصو كوينا نولنا أبولي كيدانسي نا إجزاير منفس أفتسم مولو بسأقا سلالي تقلت أس وتاوات تقلت حازوكو أو حدنا سباتكو منفس إجزاير لنا تخاقور لنا أي تاوات كل يوم قل قرمكا أبولي كيدان تنا إجزاير منفس مقمت كوات رايتو خنس قالوا تنا أملاخ تأزازاتون 10 تأزازاتون أو يقمت قالوا طيب لحد لك أبولي كيدان نا إجزاير قال أو تاوات يحدر نيرو تقال حزقين قال سقالو يسموسينا عالم بعلو تقال تحقي نا أبو فقاد زقلصلو بعلو أملاخ فقاد أملاخ زقلصلو بعلو تقال سقالو يسموسي قالم سقا هونه تهايلو سقا خوينو حزت سقا تسويو سلا بيز عالم ويتو مسموته واقا مسكفله مسموته تمسوعتي خمين لعنا نقبله كبهالتلو مسوي يدلي تايل اللي قرمك أبولي كيدان تاوتنا تهالي التقس تمسوعتي أو تاوت سواء يبل أب حديث كيدان جن بزع تاوت زليلن مصر في دلون يلن خابيم تخم كل تلو قرمك أب حديث كيدان قدس باولس نتتاوت بحديث كيدان ملكعو مسوينا عليه التقصو السطراي لي خنس باولس طراي لي خنس بعلو أفتشعيت زمن باولس قبل نورو زمن حليفو أبوستليك فازرس بحالو هاوريان أول بحالو على القدس أمبروس يفلطو ويم نا مصحف مهورتو خوينو بروتستانت يكون كاثوليك فلطو أمبروس مالت كابزوم نا مجمريا أورثودوكس بينت أقلقيتها هلا ناتهم قدسان نوري خلنا قرتلو تايبل قدس أمبروس مالت كاب 330 شعات كساب 309 شعات عام تمرت نوري قدما 11 شعات مالت مستهم زقروا انه على بطعم زقروا قدسان هاوريات زنورو زمن تزقرب اي حدا دحرنا على هيرنيوس مالتي تايبل أو خبلتلو تناي قدم ببولي كيدان زنبره أملكو سرعات حزي بمسوي تحزل له مسوي أو حديث كيدان ريخ أو حديث كيدان تتاوت زنورو سيرفيس تناي نابولي كيدان تاوت أباقي دم لسوء له حزقن نحديث كيدان مسوعتي كريستوس بعد تايلو نو زي دمي زي سقا يلو زنوم الناس جو مصحف قدس بجنرال زي سقا زي دمي يلو تسقونا دمو خميل لأنا نرفتو هميل يقرب المؤمنان كميل عدل جزرزر أمصحف يقمتن كطيق تلقى نتم لك أو نتجن وكريستوس زي سجاي زي دم إيله خما إيله سرح خما إن مؤمنان لوها وكتل تلقى نفتم لك أو نتأخذ خل قداسي بزبال تسرعوا مسوي توهايل ألتر يلو هولي ألتر مالت قدوس مسوي هم زبولي كيدان تاوت توهايلو ناي أباقي دم أو كرم أملخ
نصحنا باقي مصيوم نحطيات مسرهم لخونو حزب هادس كيدان بقي يحردن تايدا يقبر ناي وعلو ناي كريستوس دم افت مسوي تاوت افت نحز السم مسوي تهايلو تايلو سيكا باولس عبراويان 13 قصري معرف 13 قصر 10 بتعمل قرم حزب مسوي خمل الله هادس كيدان تمسوي خاطر تاوت لنا مخانو قلت مسوي على نايبل معرف 13 عبراويان ملك عبراويان مالت معرف 13 قصر 10 من دانكريو مسوي علنا كاو خلعو زي يقبኦም ናይ ድንኳን አገልግልት ይብል ናይ ድንኳን አገልግልት ማን እዮም ነይሮም እንደው በትግርኛ ታህሊያት ከጽፎ ነይሮ አነ በማርኛ ስለቢለ ይኖርሁ ዕብራውያን ምዕራፍ 13 ቁጥር 10 መሰውለና ንሕና ግን መሰውለና እዩ ይብል ዋ መሰውታ ማለት እዩ ስትልኸ ሪኻ አባጊዕ ልስወሉ ኸይበል ናባጊዕ ስርዓት ወጽ ሓሊፉ ኢና ቡልኪ እቶም ነታ ድንኳን ዘገልግሉ ካብኡ ኸበልዑ ዘይግብኦም ንዓና መሰዊ ኣለና በቃ ሐዚ ድንኳን ልባሃሉ መን እዮም ዘምና ቡልኪዳን አገልገልት ነውሩ ኣብ ድንኳን ኣብ ናታወት ዘገልግሉ ነውሩ አባጊዕም ለሐርድ ነይሮም ደሐሩን ሰቂሎም እዮም ክርስቶስ ምስ መጸ ታገይሮም ቶምና ድንኳን አገልገልት ነው አልፈሪሳውያን ታገይሮም ሰቂሎም نحنا نباقي مسواتي نحنا موسى زحدقلنا حقي እግዚአብሔር ለሐደገልنا حقي ناي باقي ايو سينا نفلط نحنا املاخ مصيخ سواع بيزا خونه نفلط نيو سقيلمو كاب ጳውሎስ ሳይሉ አባ ሐዲስ ኪዳን نحنا ግን መስውእ ለና ይብል መስውእ ማለት ደጊም አባጊ ኾነን ክስወሉ አባጊ ማና ቡሊ ኪዳን ሓሊፍ ሕዚ ባዕሉት ክርስቶስ መስዋዕት ለኾነ ክርስቶስ ንህዝብ ሙሉ አባጊ ንኹሉ ምእመናን ተሰውአ ክርስቶስ ኣብ መስቀል ተሰውአ እሱ ዝስወሉ መስዋዕት ለና እዚ ግን ይብል ቶምና ቡሊ ኪዳን ነውር አባጊ ጥራይ ለሕሸና ንሕና ክርስቶስ አይንደሊሎም ሰቀልዎ ግን ኮልዕዎ ይኽእሉ ምክንያቱ ክርስቶስ ዘይኣምን ሰብ መስዋዕት ቁርባን ክቅበል ይኽእል ኣይኽእል ታይ ሕብረት ኣለዎም ይብል በቃ ጸልማት ታወት ምስ ጣወት ጸልማት ምስ ብርሃን ታይ ሕብረት ኣሎ ስለዚህ ኣብ ጸልማት ለሎ ጣወት ለሎ ሰብ ታወት ክነክ ይኽእል መሰውን ክነክ ይኽእል እንደው ታይብል ዘይግብኦ ዘይኣመነ እንድሕር ዝቅበል ኮይኑ ንወፀይና ብስሩ ልገርመካ ቀዳማይ ቆሮንቶስ ምዕራፍ 11 ቁጥር 22 እዚ ዘይተገቦ እንደው በትግርኛ ታሃሊካውን ጽቦይ እዚ ዘይግቦ ትመስዋዕትስ ከምለሎ ንትመስዋዕት ስለለሎ ይትናይ ክርስቶስ መስዋዕት ቀዳማይ ቆሮንቶስ ምዕራፍ 11 ቁጥር 22 ሎ ልገርመካ ኣብ ቡሊ ኪዳን እዚ በጣም ልገርም ማለት እዩ ባዶ እትበልዑሉን እትሰትዩሉን አባይቱ ዶ የብልኩም ምን ይኹም ኣብዚ በኻሊ እቶም ዘይብሎም እትሕፍርዎም ዘለኹምስ ንቤተ ክርስቲያን እግዚአብሔር ንዕኩም ዲኹም እንታይ እሞ ክብለኩም እየ ወይ እንታይ እሞ ክብል በዚ ዶ خنقدكم يه كتو አይንደኩምን ቀጽለ እቲ ንዓኻትኩም ዘመሐላለፍኩልኩም ነቲ ካብ ጎይታ ኢየሱስ ተቀበልክዎ እዩ ጎይታና ኢየሱስ በታዝ ዝተተሓዘላ ለይቲ ህብስቲ አልዕለ አመስግኑ ቆረሰ እንኩ ብልዑ እዚ ምንታኻቶም ዝዋሃብ ስጋ እዩ እዚ ንመዘከርታ ይግበርዎ በለ ከምኡ ከዓ ምስተደረሩ ነቲ ዝጽዋዕ አልዒሉ እዚ ጽዋዕ እዚ ብደመይ ዝኸውን ሓድሽ ኪዳን እዩ ኣብ እትሰትዩሉ ግዜ ሁሉ ንመዘከርታ ይግበርዎ በለ ሓዚ ኣብዚኣ ስለ ቤተ መቅደስ ዝተጸውዐን እዩ ኣው ከይተገብኦ ይብል ከይተገብኦ ናይ እንጀራ ዘይተገብኦ ነዚ ህብስቲ እዚ ኣብ ትበልዕዎ ነዚ ጽዋዕ እዚውን ኣብ እትሰትይዎ ግዜ ሁሉ ክሳዕ ጎይታ ዝመጽእ ሞቱ ኢኹም እትነግሩ ስለዚ እንተይ ተገብኦ ህብስቲ ጎይታ ዝበልዕ ወይ ጽዋዕ ጎይታ ዝሰቲ ንናይ ጎይታ ስጋን ደምን እዩ ዝብድል በቃ ሓዝር ኢኻያት ኮይንኻ ጳውሎስ ከይተገብኦ ይብሎ ሰይሉ ንመዘክ ሓዚ ትመዘከርታ ልብል ግሪክ ቋንቋ ክባሃል ተሎ ኩሉ ሻዕ ክርስቶስ ቅድሚ 2000 ዓመት ክስዋዕ ተሎ ትመስዋዕቲ ንዘለዓለም ብብኡ ቤዛነት ከም ንድሕን ኣብ ቤተ ክርስቲያንና ቱ ዝመጽእ ህብስትና ወይኒ بقطة نافتنا كريستوس سجانا دم كخير كما أميها نقولنا لك خمت بعلة حمص أنا علة عربي تسوي دم خملها بنا السنة ذكرنا أنا مسوات نبل حزو إلنا كريستوس كالي سجونا دم مصيصي بنا أي نبلن تايدا أي السنة ذكرنا تسجونا دم مسك اللفظ السنة ذكرنا نبل تلنا تو أوز تخايدنا بيزان نسرح دمنا سجو حزونا حتى يصير كخلنا منتال السنة ذكرنا نقبل وموزس ويلو ساكت يو خيني بالخاء تايلو له كي تقبو زنجرا كويلو له ريخا انجرا دا أخواني سكو ويني يو كيني بال كي تقبو
أزين جرازي أزي صوازي دم زي ست زي يقول ناي كريستوس سجانا دم كم تدفر له عدا له يقول مثالي تخينو سيمبل تخينو حزي سئلنا أمنتنا نلتنا تاي عدا يمت تاي نيو عدا له مالتكو بدلني أخا مالتي سلازتا مالتي قيري له تميستر حزن متاعي زمت ايه تيلخا زميستر زس أمتاعي لكايد له زحزي تمسواتي دوم الناس قوسي أبينا نوهاب لنا خميلو يوم أبيت مقدس كي تقبو ناول التقص له أبيت مقدس يزقر مالتي أبيت مقدس أمتاعي لقررت سقونا دوم أبتاوت ويدما أما سوئي الولو باولوس سلام جزا أبراهام قصر حدا قصر خلته يا وهم لفلت جزا أبراهام ببزح ملكعو أو حدارن نهايمانة أو تمرتن أورتودكس ملكعو كلنا قربيو نالبات بزح السوات أو زوريا حدارهم قدم حدار دحر حدار أو قول التعبايا بزح مخرج القالوت ندلينا زبل طياك إلا عليو أزون يا مخرج القالوت نات أنا خيرنا أو قدم حدار كفلت وزلهم دحر حدار قول التعبايا كاب استفارالي سوسات كما يكوز يقولوا زبل ناي مخرج القالوت السنادينا لنا نا زق القالوت زي مخرين مركب 0999 حمشتي نا دولكم كترخونا تخليهم هو بتوسخ عندنا موسان لابيكم موسان بحطيات مودقت لقاطمكم تسفى مقراص للخاتهم اما حسيتي او ጭንቀት للخاتهم بتوساخي ناكاونانا مخري بتوساخي بسايكاتريست لتدقفه بسايكولوجيست لتدقفه مخري نهب لنا عينا او قلعه تعبابيا طرح لي يخونون قلعو نوينهم منفساوي تمرت ناتمهارو كعابيو سلطنا جميرنا عينا نساتهمون جئز زيما قداسي مصحف قدس تمرتي ግብረ ገብን ስነ ምግባርን ለማለአ ስልጠናታት ማሃው ጀሚርና ኢና ስለዚ እዚ ሁሉ كمال لكم تدلوا سبات ب0999 لا دولكم رخونا يوم ችግር ኮይኑ ጭንቀት ኮይኑ መፍትሄ ዘይውሉ ነገር የለ ልካ ዘይወግህ ጸልማት አምነ የለ ሁሉ ጸገ መፍትሄ ዘይውሉ ጸገሙን ስለዘየለ ደውሉና ይሁም ረኸውና ይሁም እንحناውን ክንحግዘኩም ኢና ወስብሐት ለእግዚአብሔር نحنا مسوي لنا يلو تقصو تن أبتاوت يلقر أوكي مو تايو حزة حدث كدان مسوي له مالس دي ولو تايقني تأكم نابولي كدان مسوي أواقع نادم سوات حتياتي قورو بولي كدان مو تلقورو حتيات يناززو مستناززو تعز قورو حتيات أبقع أفت زمسو وبقع مسواتي حتيات منازو رؤسي حزوان تبقع مو أنا عمي سايا زمي أيبل كاوت حتيات بخيو حزينو أبقر متكاهن نافت بقع حتيات مستناززة تبقع يحرد دومو يسوع حزتا أيو أنا موتي لقبأ أني رت الجورخ وحتيات زمي يعمس جن قويتاي محرخان يخايلو تحتيات نافت بقع حلف مو تبقع تسويو قاتلت له تحتيات بيزا يخون ينسى تقلعه يصير له ازي ابو لكيدان نافاقع دم يسواني اب حديث كيدان غناي كريستوس دم سلازلو تدوم عبي لسوا اما سوي حجو قال يوم تعملوا وتاوت للوكو غاني للو حز قشته ولنا عللنا نيرم افت زغول صو كفلي ناي مخ افتم قشده ول حزي طنقال نير لولو غن بيتكريستيان ات نير انا غاني نيرني بيتكريستيان ات نير نافت تاوت نا بيتكريستيان سي ات نير يلو سس بقى انا غانين هالينس تبيت مقدس خونه بيتكريستيان سي حلونني يبل زغر مكازي امصحف قدس كفلي خمله لو لقاس وانجيل معرف 13 سلازا غاني لنورا سويت لتقسلو سلا غانيل نورا سويتي ابيت مقدس غويتاو لزرغو حلو بيت مقدس يا تاسويتس 18 عمت مولو جميرا غاني نغويط واني ريبل او لفتناي لقاس وانجيل تقسل 18 عمت مولو غانين اغويطوا كب 18 عمت اغويطوا خبلتلو لقاس وانجيل مراف 13 ايوا 13 كاوتايلوا فويسوا وايل تغانين غسيصو صيوا كاب الحريو اوفتناي مكراب حلقه مصيتايلو وايل خميل خاصخا غانين افسنبت وش تدحني له ابيت مقدس وشتي افتناي كفلي نيرو ريخا اغانين تلنورم سبات اوشت بيت كريستيان تغانين تحاوي نتتولد نمسقاي كفتن كمزات نورا يري
ክፍትን ከም ዝኣቲ ስለዚ ኣብ ቤተ ክርስቲያን ዝበሃል ገገሊኦም ኣለዎ እዮም ፕሮቴስታንት ክፍል ኣክቹዋሊ ሓደ ሰብሲ ክርስቲያን ምስ ኮነስ ጋኔን ይሕዞ ኢሉሉ حظك تاني ጸገሞ መሲልካ መጽሐፈ ኢዮብ ገና ትጅምርቶ له ምዕራፍ 1 ቁጥር 14 ደቂ እግዚአብሔርን ኣብ ቅድሚ እግዚአብሔር ነበሩ ሰይጣንን ኣብ ማእከሎም ነበረ ይብል ራይ ኣብ ቅድሚ እግዚአብሔር ይብል ነበረ ኣብ ቅድሚ እግዚአብሔር ሰይጣን ንሕር ሃምዝ ተገንዩ እንደገና ኣበይ ነርካ ተዊሉ ለውግዕ ተኮይኑሲ ኣብ ቤተ መቅደስ ምእታውታ ይልኽልኽሎ ሕዚ ንፈተና ክርብሽ ገለ ሰዓት ይትረን ዲኻ ጋኔን ሒዘኒ መጻማፍት ቤተ ክርስቲያን ይብላ ሃመይ ከኣትኽኢሉ ይብሉ ወይለ ኣብ ቅድሚ እግዚአብሔር ተጠይልኒ ይጥየቕለ ኢለ ንኽፍትን ፈታኒ ቀረበ ናብ ክርስቶስ ታዲ 40 መዓልቲ ናብ መንዲ ቀሪዩ ፈታንስ ናብ ክርስቶስ ቀረበ ይብል እሱ እኮ ኢሞዝ ምስተዓለ የለኸ ሕዚ ረእዮ ይርስዕኩ እዩ ይርስዕዎ ብሓንቲ ቅጫጫ ዝኾነ ቃውሙ ስለደልዩ ብዛል ተቃውሙ ዋላ መንገድ ድምፂኻ ንኦም እሞ ናብ ክርስቶስ ሰይጣን ፈቲንዎ ይብሎ ክርስቶስ ኣምላኽ እዩ ንምንታይ ተፈቲኑ ትብለለኻ ከነው ይብል ድሕሪ ንምንታይ ቀሪይዎ ተልካ هم فطرت كو فطرت እግዚአብሔር كل كل معري معري هم فطرت راديئتو ودا يو ليلم سومبي صقو يلمسو ليلم بي هم فطرت كو يملكتو عرب صرفتو مصحف منكوسات يتري دي ود الخام اسرائيل بسركو እግዚአብሔር لسيطان يحليه اللي انت فطرته هي ببحريو እግዚአብሔር حلاي ودا كل እግዚአብሔር ليقاصر سرعي مغابي ردي كاله بسرو سيطان سعي ادمنيني يحليه ويلي فطرته ግን ረዲኤቱ ጸጉ ግን ايوه تخكل بصرف اب እግዚአብሔር ውሽጥ ለለ ፍጥረት የለይ አነ ሰይጣን እግዚአብሔር ይቋጸረን በባዕለ የለ ፍጥረት የለይ ስለዚህ ሲ አው ኢድ እግዚአብሔር ንዮ ላበልኻ ይኮ ቤተ መቅደስ አትይሉ ምፍታን ታይልከም በመሰረቱ ታይሉ እንደው ቦታ ተውዚ ጉዳይ ዝኸልዕል ተለው ሰይጣን ቤተ ክርስቲያን ይፈርሒ ቤተ መቅደስ ፈርሒ ናይ እግዚአብሔር መንፈስ አለው ገገሊኦም ግን ዓመጽ አሰሪሖም ካአቱ ተለው እግዚአብሔር ንትሰብ ሰብ ኮ ኢላ አትለው ሰብ ኮ ይቀዘፍ ለሎ እሱ ይብድፍረት ለአትለው ሰይጣንማ ምስትናይ ሰይጣን ክፋአት ሰብ ይልጽጋዓለው ናተቃጸለ ኢላ አታዳድሻ ክፍትን ገገሊኦም ሳትሪኦም ደ ቤተ ክርስቲያን ሕማ ሐሳብ የምጸለይ ይብሉ ናተቃጸለ ኢላ አቲ ሕማ ሐሳብስ አፍተ ቤተ መቅደስ ከምጸሎም ክብሊ ክቃለስ ናተናደደ ናነደ ተዲያውለስ ናነደደ ሲአቲ حزو تموتشيو خمس دا مستدعو دان للو قليلو نصرح بوتا خوني خمس دا تنقوال آتيو قليلو الوصلا آتي خوني ناتقاصلي لآتي قين كعخفتني آتي قاقولي مسات بيت مقدس أنا ليدي لو حما حساي متسألني للكم مندي لهم تسألهم تحسا سيطاني جسم نفس قدس يمسألهم ايوه صاقين حز لي تردهم بيت مقدس قانين للو سبكو آتيو كونيو تتاواتي يسرحي خويني يولخ واتحوينا كريستوس ما أخلنا هاليس دياولوس للو مسات مصيام حما يسرحني رمتو هايلو ندوك كتطفئنا دبصيخا يقولون يروم قالوا يوم خفتوني موص نيروم افريسان موصيو فيزني في فريسان كو اغانتي المرحم نيرو افريسان نورا منفس قدس ديو نغوي تخص كل الحسن الحوارات تاجي لونو سيطان سي اكبصركم كم هيك حاحيوكم سي لمنا يقولكوا لمنا نيوماتكو يا بتقوم كويس دي اسي كفتنهم قليل ونيو امزو لك بيزاخا لا خاليت سددنا لا حسامه سددنا يلوم هم لفقدوا عينت لقدسان حوارات كفتنو امنتهم كفتنهم دله እግዚአብሔር ግን ይፈቅደ ፈቅደሉ ሰዓት ነው ለፈቅደሉ ሰዓት ነው ስለዚህ ሲ እዚስ ኣብ ቅዱሳን ሐዋርያት ኳስ ነይሩ እዩ ክፍት በትክክል ሐዚ ናበይና ነው መጽመስልካ ሐዚ ታወት ሲብስሩ ኣብ ሐዲስ ኪዳን ቀጽሉ ዲተተዋል እዋ አቡል ኪዳን ግን ታይ ይሰርሑ ነይሩ ታወት ብስር ክርዱልና እንደለ ሓደ كم زول بهالو نايف فترة سب مولو بقدام نهيوان الجمرة كله أبتحت مرجم نيرو تسوون حتيات قصيلو actually قدام نهيوان تحت يوم جمرو قدام نهيوان ترايخون حتيات تطويلو بدحري يسوون قصيلو قايل نحاول عبيل بمقتال قصيلو بدحريو أمنه زمن دجنا سوات نجزير كتكسو نجزير قطر نجزير عميصهم قصيلهم بدحريو أبراهام زمن سودوم ناغومرا نيرو كومنا على تولد دينار رخص خيدو هذه أبولي كيدان لنورتاوت نا እግዚአብሔር መንፈስ ልሕድረሉ ምክንያቱ ሕድሕድ ሰብ ረኺሱ ነይሩ ሕድሕድ ሰብ ካብ ጽድቂ ሓጢያት ይልቀሎ ነይሩ እግዚአብሔር መንፈስ ኣብ ሰባት ብምልአት ክሕድረ ይኽኣለን ሰስታ ገይሩ ፈቃዱ መንገዱ ልገልጸሉ ነቶም ዝተመረጹ ህዝቡና ሰብ መልእክቲ ተደልዩ ኣብቲ ታወት ምሕዳር ጀምር ካልኣይ ሕግታቱ ኣብኡ ልጽሓፈሉ 10 ትእዛዛት ኣብ ታወት ይቕመጥ ነይሩ እቶም 10 ትእዛዛት ንሙሴ ልሃቦ ታወት እዩ ኣብ ሓዲስ ኪዳን ለሎ መሰውኢ ትታወት ንብሎም ሕዚ ጳውሎስ መሰውኢ ኢሉ ስም ጠቂስዎ ለሎ holy altar ዝበሃል ወይ ቅዱስ መሰውኢ ንብለ ንሕና ኣብ ቅዳሴ actually ወረስ የዘንት ህብስት
ናበለ ህብስት ዘሎ ቀይሮ ትጽዋም ቅድሶ ናበለ ይናገር ንትወይን ህብስት በዝንቱ ጠረጴዛ ይልብል ኣብዚ ጠረጴዛ ኣብዚ ቅዱስ መሰውእ ለሎሲ ቅድሶ ባርኮ ይብል ሕዚ ኣብ ሓድስ ኪዳን ንሕና ኣክቹዋሊ ብተለምዶ እዩ ታወት ናበልና ስለንጠቕሶም በይ ታወት ማለት እዩ እቲ እውን ሰርቪስ ኣለዎ ደም መዋጊዕ እዩ ዝውን ና ክርስቶስ ደም ይልህብ ግን ኣብ ሓድስ ኪዳን መሰውእ ኢሉ ስለዝፅውዖ እሳቶም መሰውእ ብዓብዪ ንምንታይ መሲካ ግጭት ተላዒሉ ከምዚ ዓይነት ችግር ፕሮቴስታንት እዞም ጴንጤ ልበሃሉ ክህነት ኣይቕበሉ ተዓባይ ችግር ልመፀት ቁርባን ከይቕበሉ ታወት ከይቕበሉ ዓባይ ፀገም ዝኾነቶም ትታወት ገለቱ ቁርባን ለይምቕባል ፀገም ፈጢሮም ካህን ልበሃል ይብሎ ሚስጥረ ክህነት ልበሃል ይብሎምን ክህነት ስለለይቕበሉ ካህን ከዓ መስዋዕት ይልቐበል እሶም ከዓ ኣብ ሓድስ ኪዳኒ ክህነት ነይሩ ኣብ ብሉይ ኪዳኒ ክህነት ሓሊፉ እምበር ኣብ ሓድስ ኪዳን ክህነት የለን ክርስቶስ ሊቀ ካህን ይልበሃል ሊቀ ካህን ማለት ዓለቃ ካህናት እዩ ካህናት እማ ሃዋርያት እውን እዮም ስልጣን ይወክብ ኣለኹ ብሱር ኣባጊዕ ትስጉእና ደሙ እንጀራና ህብስት ባርኾም ልብል መንዲ ይልህብ ስኢሉ ማንም ምእመን ከይኾነ ይልህብ ትካህን ይልህብ ትህብስቲ እንታይ ይብል እንዶ ባርኮ ዝንቲ ህብስት ወቀድሶ ናተባህል ንገረብ ቅዳሴ ኣብ ክርስቶስ እያ ተወሲዳ ክርስቶስ ትህብስቲ ባርኾ ቀደሶ ትፅዋ ይብል እዋ ፈትት ናበለ ልጠቅስ ኣብኡ ልነበረ እያ ሕዚ ቅዳሴ ተቢላን እያ ሕዚ ቶም ካህናት ከዓ ናይ ክርስቶስ ምሳሌ እዮም ክርስቶስ ባዕሉ መስዋዕቲ ገይሩ ከም ዝሃበ ሕዚ ከዓ ቶም ካህናት እቲ ናይ ክርስቶስ ትስጉኡ ደሙ ናይ ክርስቶስ እዩ እሳቶም ግን እቲ ክርስቶስ ስጋና ደም የረክቡ ንወልኡ እኮ ኣብ ቲቶ 3 ግብረ ሐዋርያት ምዕራፍ 20 ቁፅሪ 28 ጳጳሳት ካህናት ቀሳውስት ክሽወሙ ከም ዝግበኦም እኮ ልብራህርህሉ ዋና ምክንያት እንታይ እዩ ካብ ምእመን ካብዙ ተራ ምእመን ተፈልዮም ሲ ልዙ መሰውእ እዚ ወይም ደሞ ልዙ ኣገልግሎት እዚ ልተሓረዩ ሰባት እኒኡ ማለት እዩ ለዚ እሱ እንዳሕለይ ተቐበልካ እቲ መሰውእ ተቐበል ትኽክል ሕዚ ኩለና ኢና ካህናት ልዎ እኒኡ ናይ ኣገልግሎት ክህነት ልበሃል እኒኡ ቀፃላይ ንመፅኢና ናይ ኣገልግሎት ክህነት ዝባሃል እኒኡ ናይ ስልጣነ ልጅነት ስልጣነ ውልድነት ዝበሃል ክህነት ኣሎ ንሕና ና ንጉስ ካህናት ና መንግስት ወረስቲ ኢና ይብል ጴጥሮስ የስ ኩለና ና እግዚአብሔር መንግስት ወረስቲ ኢና ና ካህናቱ ለይና ናምንታይ እዚ ብውልድነት ንረኽቦ ጸጋ እዩ ብኣገልግሎት ግን ካባኻትኩም ኤጲስቆጶስ ክሽወም ደሊ ካባኻትኩም ዲያቆን ዝኸውን እዚ የማልእ ካባኻትኩም ቀዳማይ ጢሞቴዎስ ምዕራፍ 3 ሕዚ ገርመኩም ጳውሎስ መፅኡ ናይ ጴንጤ በተለ ጴንጤቆስጣል ዝበሃሉ ቶም ሓደ እኳ ንእሽተይ ዝሓሹ እኒኦ አንግሊካን ዝበሃሉ ወንጌላውያን ገለ ዝበሃሉ ካህናት ኣለዎም ሰላም እግዚአብሔር ምስኻትኩም ይኹም ከመን ይኻትኩም ገዛ አብርሃም ቁፅሪ 1 ቁፅሪ 2 ያው ምኽሪ ግልጋሎት ከም ንህብለና ዝፍለጥ ኮይኑ ብዓብዪ ከዓ ተፈላለየ ስደት ዓድታት ዘለኹም ደቅኹም ክተምህሩ ሓሳብ መደብ ዘለኩም ብክርስቲያናዊ ስነ ምግባር ከዓብዩ ብዝተፈላለየ ቋንቋ ምናልባት ተኻኢሉ ብቋንቋ ዓዶም ተዘይኾነ ከዓ ብተፈላለየ እቲ ናይ ሃይማኖት ስርዓት ቋንቋ ግእዝ ስርዓተ ቅዳሴ ክርስቲያናዊ ስነ ምግባራት እዚኦም ብምልኦም እናተምሃሩ ደቅኹም ብክርስቲያናዊ ህይወት ክመሃሩ كل شع ناي مخرج الجالو تزجاجنا لنا مخرج الجالوتنا نمركب ب099099 حمشتي نادول لكم تروحونا بجزائر سمنا محسن هو أبزي تأيو لما خذ تمزجيكم نورهم خزي بعلي جمرنا لنا بقوا إنجليزية على حوسة قداسي زيما سنة مقبار جورجب حوسة مسحب قدساوي تمرتك مهارية زي كل أدالينا لكم إننا لنا سلازي دقهم بأونلاين كمهارو تدليوم عمزقوهم يهم عدمهم بهندي ساعات يتعمم أبي خبابي عديهم زلوا زي نابرها راهم ب0999 حمشتي تمزقوهم أونلاين تمرتك نجمرينا جابيهر لسامرلو قواعي قورلنا وسوات الإجزابية أنت اللو زوم بينت أكوستال بتلي لبحر زوم بحدا باستر لمرة قلب أما حدا جنيا خويننا للحزلاتومي even ካብ ናይጄሪያ ካብ ጋና ኣጋንንት የምፁ ካብዞም ጠንቆልቲ ሒዞም ይመፁ ብዞም ብሓደ ቸርች ልምርሑ እሶም ጴንጤቆስጣል እዮም ልበሃሉ ና መንፈስ ቅዱስ ወረደት ጳውሎስ መፂሲ ዲያቆናት ሽሙ ኢለኩም ነይራ ዲያቆናት ተብለው ናትኩም ኢሉ ናፍታ ቤተ መቅደስ መፀና ቤተ ክርስቲያን ዋ ንሕና እኮ ዲያቆናት የብልናይ ዋ ካህናት ክሽዎም ልግብኦ እዚ መስፈርት የማሊ ኢለ ጢሞቴዎስ ካህናትኩም የብለው ተይልዎም ገገሊኦም ና ጴንጤ ቤተ ክርስቲያናት የብልናን እዮም ክልዎ ሶ
ጳውሎስ ዲያቆናት ከምዚ ይኹን ኤጲስቆጶስ ከምዚ ይኹን ኢሉ ንሕና ኤጲስቆጶሳት እኒና ምክንያቱና ሐዋርያት መልእኽቲ ኢና ነብል ንሕና ዲያቆናት ካህናት ኣለውና እሳቶም የብሎምን ታ ችግር ልመፀት እውን ምስ ኣቋረፅዎ እቲ ክህነት ታወት የድልን ኢሎም ድሓር ምክንያቱ እቲ ካህን ያለድሊ ምስቲ መሰውእ እዩ ንሕና ግን ትታወት ዝበሃል ብብሉይ ኪዳን ብሐዲስ ኪዳን መሰውእ እዩ ጳውሎስ ኣብ ምዕራፍ 13 ቁጥሪ 10 ንሕና መሰውእ ኣለና ናይ ድንኳን ኣገልገልቲ ካህናት ክበልዕዎ ይግባአን ምክንያቱ እሶም ኣይኣምኑልን ሰቂሎም እዮም እቶም ናይ ፈሪሳውያን እቶም ናይ ብሉይ ኪዳን ነበሩ ናይ ሐዲስ ኪዳን ካህናት ግን ይስውእዎ መን ከም ንበዓል ጳውሎስ ካህናት እዮም ይስውእዎ እንጀራና ህብስት ይዋርኹ ነይሮም ሕዚ እቲ ዓባይ ነጥብ እዚኣ ሕዚ ክርእይዋ ኣለዉ ክህነት ዝበሃል ስለለይብሎም እቲ ክህነት ካህን ዝሰርሖ እቲ ካህን ዝጥቀመሎም ነዋያተ ቅዱሳን ዝበሃሉ ታወት መሰውእ ገለ መስዋእቲ ቁርባን ገለ ዝበሃል የብሎምን ሪኢኻ የብሎምን ሕዚ እቲ ካህን ትሰርሕ የለን ዝኾነ ነገር እንድሕር ሰርቪስ ኣቋሪፅካ እኮ ከነ መጨራሹ ኢኻ ተቋም ገዲፍና ኢኻ ትብል ገዲፍና ኢና ከይብሉ ግን እሳ ስለለይክእሉ እንታይ ይገብሩ የለን ማለት ቀሎም በቃ ቁርባን ዝበሃል የለይ ታወት ዝበሃል የለን መሰውእ ዝበሃል የለን ይብል ሕዚ ግን ንመፂና ናብቱ ዋና ናብ ብሉይ ኪዳን ታወት እንታይ ይሰርሕ ነይሩ ተባሂልና 10 ትእዛዛት ሕጊ ናይ ኣምላኽ ይቕመጠሉ መንፈስ ኣምላኽ ይቕመጠሉ ናይ ሐዲስ ኪዳን ከታይ ይግበረሉ ተባሂሉ ናይ ሐዲስ ኪዳን መሰውኢ 10 ትእዛዛት ኣይፅሓፈሉ ኣብዚ ብዘጋጣሚ ምእመናን ክፈልጡና ገሊኦም ሰባት እንታይ መስሎም ልካረኸሩ ናብ ብሉይ ኪዳን 10 ትእዛዛት ይቕመጠሉ ሕዚ እቲ ትእዛዛት እሱሲ ዲኹም ትፅሕፍዎ ይብሉ ኣብ ሐዲስ ኪዳን ኣክቹዋሊ ኣብ ታወት ኣብ ናይ ሐዲስ ኪዳን መሰውእ ታወት 10 ትእዛዛት ዝበሃል ኣይፅሓፊ ምክንያቱ እቲ ትእዛዝ እንታይ ተቐሚጥሎ መንፈስ ኣምላኽ ኣብቲ ሚልክያስ እውን ዘሎ ኣብ ጴጥሮስ እውን ኣሎ እቲ መንፈስ ኣምላኽ ኣብ ኩሉ ክፈስስ እዩ ተባሂሉ እዩ እቲ ሕጊ ኣምላኽ ኣብ ልቦም ከቕምጦ እየ ኢሉ ሶ ኣብ ርኢኻያ ትኾን ካብኡ ተሃልያትካ እንታይ ይብል ካብ ደጊም ጀሚሩ ይብል ማንም ሰብ ሕጊ ኣምላኽ ከምዝን ማንም ኣይብሎምን ይብል እንታይ ዳ ይብሎም ይብል ድሕሪ ደጊም መንፈስ ኣምላኽ ኣብ ሕድሕድ ሰብ ከፍስስ እየ ኣብ ሕድሕድ ህፃናተይ ከፍስስ እየ ይብል ብድሕሪኡ እንታይ ልገብር እቲ ናይ ሐዲስ ኪዳን ታወት ካብ ናይ ብሉይ ኪዳን ታወት ዝፍለየሉ ናይ ባዕሉ ነጥብ ኣሎ ኣክቹዋሊ ንሕና ናይ ብሉይ ኪዳን ታወት ይኮንና ንጥቀም ኩልና ኦርቶዶክሳውያን ክፈልጡልና እንደሊ ዘይፈልጡ ታሃልዮም ፕሮቴስታንት ኣሕዋትና ክፈልጥዎ እንደሊ ናይ ብሉይ ኪዳን ታወት ሓንቲ እያ ነይራ እቲ ሓንቲ ከዓ ናባጊዕ መስዋእቲ እያ ትቕብል ኣብ ኢየሩሳሌም ነይራ ብድሕሪኡ ብዙሕ ታሪክ ኣሎ ሓጢያት በደል ምስ ገበሩ ተማሪኻ ናብ ፊልስጤም ከይዳ ነይራ ዳሓረ ከዓ ናብ ኢትዮጵያ ልመፀሉ መንገዲ ኣሎ ሕዚ ታወት ብዛዕባ ናይ ብሉይ ኪዳን ታወት ኣብ ሐዲስ ኪዳን ግን ክርስቶስ እቲ ታወት መሰውኢ ኢልዎ ኣሎ ጳውሎስ እንታይ ግልጋሎት ዝህብ ተባሂሉ ከም ናይ ብሉይ ኪዳን እግዚኣብሔር መንፈስ መቕመጢ ጥራይ ይኮነ ሕዝማ መምርያ ያሬድ ኣብ ታወት ጥራይ ዘይኮነ ኣብ ሕድሕድ ገዛውቲ ቤተክርስትያናት ኣሎ ታወት ኣሎ ወይ ድማ መሰውእ ኣሎ ኣብኡ ጥራይ ይኮነ መንፈስ ኣምላኽ ኣሎ ኣባየ ኣሎ መንፈስ ኣምላኽ ኣባኻ ኣሎ ኣብ ብሙሉእ እግዚኣብሔር ለኣምን ክርስቶስ ለኣምን መንፈስ ኣምላኽ ኣሎ ስለዚ መንፈስ ኣምላኽ ንመቕመጢ ተባሂሉ ይኮነ ሕዚ ታወት ተቢሉ ኣብ ብሉይ ኪዳን ግን መንፈስ ኣምላኽ ኣብኡ እዩ ጥራይ ዝሰፍፍ ኣብ ካሊእ ኣብ ሓጢያት ዝነብር ካልኣይ ሕጊ ኣምላኽ 10 ትእዛዛት ይፅሓፈሉ ነይሩ ናብ ብሉይ ኪዳን ሕዚ 10 ትእዛዛት ንምፅሓፍ ይኮንና ንጥቀመሉ ኣፍታ ናይ ሐዲስ ኪዳን ሕዚ እንታይ ኣለላ ኢየሱስ ኣልፋና ኦሜጋ እዩ ዘለዓለማዊ መጀመርያ መወዳእታና ዘለዓለም ኣምላክ ኢሉ ኣሎ ካብኡ ናይ ስላሴ ስእሊ ኣለዎ እቲ ናይ ሕዚ ዘሎ 10 ትእዛዛት ፅሑፍ የብሉን ንምንታይ እቲ ሕጊ ኣዋናት ተቐሚጡ እዩ ብክርስቶስ በኩል ምስ መፀ መንፈስ ቅዱስ ሕጊ ነግረና ኣብ ህሊናና መፅሓፍ ቅዱስ ከዓ ኣለና መፅሓፍ ቅዱስ ስለለና ብኡ ነንብብና መንፈስ ኣምላኽ እውን ዝግባእን ዘይግባእን ይነግረና ስለዚ እንታይ ዳ ኢና ንጥቀመሉ ተባሂሉ ሕዚ ናይ ሐዲስ ኪዳን ታወት መሰውኢ እንታይ ኢና ንጥቀመሉ ተባሂሉ ንመስዋእቲ ኢና ንጥቀመሉ ናይ ሐዲስ ኪዳን ቁፅሪ 1 በቃ ሰርቪሱ ኣገልግሎቱ ክንባረኸሉ መንፈስ ኣምላኽ ስለለየብልና መንፈስ ኣምላኽ ሓድረና ይኮንና ንጥቀመሉ እቲ ዓባይ ነጥብ እዚኣ ኣለላ ንመሰውኢ ኢና ንጥቀመሉ ቅዱስ ጠረጴዛ ቅዱስ መስዋእቲ ሆሊ አልተር ይበሃል ቅዱስ ጠረጴዛ መስዋእቲ ይበሃል እዚ ኣብ ቅዳሴ ለሎ እዩ ኣውሮፓ እውን ኣክቹዋሊ ንሕና ጥራይ ይኮንና ታወት ለለና ብሙሉአን ዘናሕና ግብፂ ኣለዎም እዞም ኢስተርን ኦርቶዶክስ ዝበሃል ራሻ ግሪክ ብሙሉኦም እዚኦም ኣለዎም ኦርቶዶክሳውያን ኢቨን ካቶሊክ ኣለዎም ቅዱስ ጠረጴዛ ዝበሃል ቦታ ኣለዎም ከምዚ ታወት ማለት እዩ ብሉይ ኪዳን ዝነበረ ናይ ብሉይ ኪዳን ታወት ሓንቲ እያ ነይራ
ናይ ሓዲስ ኪዳን ግን ኣብ ኩሉ ናይ ክርስቶስ ስጋና ደም ክርፍተት ስለልግቦ ኣብ ኩሉ እዩ ተቐሚጡ ስለዚ ናብ ብሉይ ኪዳን ሓንቲ እያ ነይራ ኣብዚ ግን ብዙሕ እዩ ኣብ ሕድሕድ ቤተክርስትያናት ተዋሪኹ እቲ መስዋዕቲ ታወት ይበል ስለዚ ከመይ ይልፈላለ ክበሃል ተሎ እንታይ እዩ ንመስዋዕቲ ኢና ንጥቀመሉ እንታይ ማለት እዩ መስዋዕቲ ናብ በጊዕ መስዋዕቲ ኣብ ብሉይ ኪዳን ሰብ ሓጢኣት ተገይሩ ክርስቶስ ስለለይተሰቐለ ዝነበረ ሽዒቱ ናብ በጊዕ ደም ናተፈሰሰ መስዋዕቲ ይግበረሉ ነይሩ ሓጢኣት ስርየት ይወሃብ ነይሩ ሕዚ ግን ክርስቶስ ስለልተሰውዐ ስለልሞተ ታ ብዕል ቅድሚ 2000 ዓመት ክርስቶስ ኣብ ዓለም መፅኡ ስጉእና ደሙ ኣፍሲሱ ታ ስጉእና ደሙ መሰበላ ታ ስጉእና ደሙ ሕዚ ኣብ መላእ ዓለም ምእመናን ክቕበልዎ ምእንታን ተናይ ክርስቶስ ስጋና ደም እዩ ሕዚ ኣብቲ ቅዱስ መስዋዕቲ ሕዘፍቲ ታወት ናይ ሓዲስ ኪዳን ታወት ወይ መሰዊ ልቐሮ ማስረጃ ተተባሂሉ ጳውሎስ መሰውእ ለና ትመሰውእ ግን ናብ ብሉይ ኪዳን ኣይኾነይ ኣባጊዕ ደሚ ልስውእሉ ይኾነ ብስሩ ለኮ ግን ራእይ 19 ተልም ራእይ 19 ቁጥሪ 11 ሲ ግርም ልለካ ከዚ ካብዚ መጀመርያ ኣብ ዘጻት 25 ኣነ ከም ነርእየካ ጌርካ ቤተ መቅደስ ስራሕ ዘጻት ምዕራፍ 25 ካብ ቁጥሪ 10 ጀሚሩ ዘሎ ኣብ ማእኸልኩም ዋላ ክሓድር ቤተ መቅደስ ኣነ ከም ነርእኻ ስራሕ ኢሉሉ እዚ ኣበይ የሪኦ ነይሩ ኣብ ሲና ንዓደይ ምስ ወለላጎ ትና ሰማያዊ ስርዓት የሪኦ ነይሩ ዳሓር እዚ ተመስጥሮት ኣሎ ራእይ ብራእዩ ከምዚ ይልብል ዕብራውያን ማን ራእይ ምዕራፍ 11 ቁጥሪ 19 ከምዚ ይብል እታ ኣብ ሰማይ ዘላ መቅደስ እግዚአብሔር ተከፈተት ኣብታ መቅደስ እግዚአብሔር እውን ታቦት ኪዳን ተረአየ ይብል ስኢሉ ተረአየ ኾነ እዚ አቀዲሙ ለሙሴ ለሪኦ ነበረ ስርዓት ኣብ ሰማይ ዘሎ እዩ ማለት እዩ ሽንኳን ሓዲስ ኪዳን መብረቅን ድምጽ ነጎድጓድን ምንቅጥቃጥ ምድርን ብርቱዕ በረድን ድማ ኾነ ይብል እዚ እግዚአብሔርስ ፎቲ ፈቂዱ ሓደ ኣብ ብሉይ ታቦት ቅረጽ ገይሩ ፎቲ ፈቂዱ ዳሓር ኣብኡ ኮይነ ከነጋግረካ ኢሉ ለሙሴ ልባዕሉ ለሙሴስ ኣብኡ ኮይነ ከነጋግረካ እዚ ኣብኡ ኮይኑ ለነጋግሮ ነበረ እግዚአብሔር ፎቲ ፈቂዱ እዩ እግዚአብሔር ሲ ኣነስ ኣብኡ ኮይነ ለነጋገር ብኡ መስዋዕት ክቀርበለ ይደሊ በለ አይ ኤድሌካ አይባል እዚ እንደገና ተለይ እግዚአብሔር ተለይ ደልዮ ነይሩ ተለይ ፈቅዶ ነይሩ ራእይ ኣብ ራእይስ ዮሐንስ እንግዲህ ጎይታ ልፎቴል ባህል ዮሐንስ ስኢሉ ሓዲስ ኪዳን ለይ ዝራእይ ዝለለ ትክክለኛ ራእይ አርእይዎም በይ ስኢሉ ምሳሌ ሆነ ሕሾት ሆነ ምን ይሆነ ትዙ ትክክለኛ ለሎ ነገር ላርእዩ መጽኡ ዮሐንስና ከምዚ ቢሉኳሲ ና ሰማይ ስርዓት ይገልጽሉና ኣብ ሓዲስ ኪዳን የለይ ኩሉስ ለገርመካ ታወት ከም ለሎ መግለጺ ኣብ ቀዳማይ ቆሮንቶስ ምዕራፍ 10 ቁጥሪ 16 ኣሎ እቲ ንዋርኾ ናይ በረከት ጽዋ ምስ ናይ ክርስቶስ ራይ ጽዋ ለሎ ትደሚ እቲ ንዋርኾ ናይ በረከት ጽዋስ ምስ ክርስቶስ ደም ሕብረት ዘለዎ ደይኾነ ይብል እቲ ንቆርሶ ህብስቲ እንጀራ ምስ ናይ ክርስቶስ ስጋ ሕብረት ዘለዎ ደይኮነን ይብል ተወዲኡ እንታይ ማለት እዩ ልጠቅስሎ ትዝቀርብ እንጀራ ኾነ ትዝቀርብ ህብስቲ ኾነ ወይኒ ምስ ናይ ክርስቶስ ስጋና ደም ቀርብ ኣበይ ልቀርብ ወይ ቅጥዩ ኮሎ ሓደ ሰምሁር ሓደና ምሁር ይሉ እንድሕር መምህር ቢሉ ጳውሎስ ስለምታ ኢለውገሎ ስለምታ ኢልናገርሎ ታዩ ቀደም ልቀርብ ህብስትና ወይኒ ነይሩ ድዩ ታይ ኸይል ጠቅም ታይሙ ጳውሎስ ይቅርቦ ነይሩ ኢኻ ጳውሎስ ናሃሌስ ንምእመናን ይህቦ ነይሩ ንምእመናን ስጋይና ደሙ ናይ ክርስቶስ ኢሉ ይህቦ ነይሩ ኣበይ ኸይወሃብ ነይሩ ኣብ መሰውኢ ባዕሉ ጳውሎስ ካልእ ኸይጠቅስ ኣቀዲም መሰውእ ለና ኢሉ ትመሰውእ ታይ ልጠቅም ተይልና ጳውሎስ ትዝቀርብ እንጀራና ህብስት ምስ ናይ ክርስቶስ ስጋና ደም ሕብረት ስለሎ እሱ እዩ ለይተገበኡኩም ከይትቅበሉ ምክንያቱ ትመሰውእ ለ ናይ ሓዲስ ኪዳን ታወት እዩ ትመስዋዕቱ እውን ናይ ክርስቶስ ስጋና ደም እዩ ስለዚ ትመስዋዕቲ ወይ ንዕካዮ ናይ ክርስቶስ መስዋዕት ዝቀርበሉ ታወት ንዓካዮ ትናዓኢኻ ኣይ ትመስዋዕት ይኹረ እየ ስጋው ደሙ ይቅበል እንተልካ ከይተገበእካ ተበሊዕካ ስጎና ደሙ ቅጥያ ኢኻ ገሊኦም ይብል ኣብኡ ኮን ደሎ ኣብ ርኢኻዮ ትኾንካ ዘይተገበኦ ኢሉ ልጥቀሶ ገሊኦም ከይተገበኦም በሊዖም ይብል ስጉና ደሙ በሊዖም ገሊኦም ኣያሌዎች ይብል ብዙሓት ሰናዊቶም እዮም ገሊኦም ኣብ ሕማም ወዲቆም ናይ ስጋ ሕማም ገጢምዎም ይብል ገሊኦም ከዓ ብዙሓት ሞይቶም እዮም ስለዚ ታወት ክንዕቅየ ኣብቲ ታወት ዝቀርብ ስጋና ደም ክንዕቆየ ተልካ ግን ከምቶም ልገጠሞም ቆሮንቶስ ድፍረት ገጢምዎም ነበሩ ችግር ገጢምዎም ነበሩ ገሊኦም ሞይቶም እዮም ብድፍረት
نتتاوت نيقوم نتمسوعات زقرف تتاوت أفت مسوعات نهديس كدان مسوعات تتاوت زقروا لنا سجقنا دم زنعوا قاليهم كعت قذيفهم يوم قاليهم كعب حمام توقعهم يوم يل سلازي ترينا يس بتعمل جرم دو بسرعة أوزي ممريارد بتلي بسرعة هديس كدان أبيت كريستيانا تناي مسوعتي حيلي أو تاوت النمر حيلي تناي هديس كدان تاوت سي تنا كريستوس قالنا دم مسوي خوينو خمس قرا كريستوس قدم 2 عامات زفصص قلنا دم كل شع تكس خوينو ببغيزي خنقبل لغ حجزنا ازيو تايتلنا مصحف منكوسات له غرغريس ونلو غرغريس يبل قداسي خاطو لنافت قدس تاوت نحدث كيدان غرغريس مات نحدث كيدان ليق ጳጳሲ عوي بوي كاتو تلس غصو كمز حوي كمز قيح نيكادو حوي ما يلوط نيرو يبل افت مسوي افتنا كريستوس قدس أنا هادس كده أنت واتفت مسوي تاوتسي كريستوس سي كم هتسان سوق خرفته تلو يريو نيرو دارجان 30 دقيقة سو يبل ويو قا عمرو نعق خوينو كوي كاب دحريو دقيسو دي دقاس دي مصي ويولم نيرو يمسلم نيرو ግን እሱ ተደሚሙ አው ልካይድ አረጋው መንፈሳው ለኒው ኣብ መጽሐፍ መነኮሳት ለለ በጣም ልገርም እሱ ይብል በህይወቱ ትሑት እዩ ቅዳሴ ቅዱስ ዘሎ ምእመናንስ አይስኹም ንዞም ካህናት እሶም ቅዱሱ أنا طواف كوكو صوم مصحفهم بو أنا أترانس كقرول لكم يلو نيرو حدا معلت جن قداسة تساينس قدس يلهم بحيل أتيامو مساعته قداسة جميرو تصالو سرعي كانوا خوين خبل تلوس تمسكوت تنابي تمقرس بلع المسكوت للوس تخافيتو ناس ما إبراهيم كوي لبل تخافيتوس رقبيت كتور تلار يبل كاوتا رقبيت قد تابي عريفة أو زي مسوي أفتسقو نادهم ولا عرفوا له مسوعته أو خفيلة كاوري كبلوت اللو تمسوي تارقبيت لمس ترارقبيت يخون منفس قدسي ريخافتي لك عن كريستوس أبهار يردانوس افتنا يردانوس برقبيتهم تقلت سلسة أسر يس أو خورت اللو ترقبيت كتافتو هبستنا وين مس عرفة في قروان لك هبستي تو خطرية اللغة هبستنا وين المسل قن دم الناس قا ناي كريستوس قلنا دم مخان مقلص لك حمز الحرد بقع أو رأي يوحنس الحرد بقع خوينو ترأي لحد الحرر بقع رأخو لتسوي بقع تسوي كوي دومو فاسيسو يكو قن كعب هيوت لله بقع كريستوس يوحنس وانجيلا والتقس له رأي كريستوس كان بقع تحريدو يريو قن هياويو أي موتن تبقع قن كعب تحريدو دوم فاسيسو لك أرقا من فساقع بحد قص له هزان لمسر كتحقفو دليبل خمسين الشيء تفتاو والعسك كحقفو دلخو كاو بقع خوينخ أترأي والتسوي بقع كاو تايلو مسيكا بدحري منكيسو أرقا منفساوي أنا عاوز تاوت زي خوينا ميستر خمزي لتقليت اللي مزغل لحد يعطي كتما علمنا نورخ زي ميستر تقليت اللي كريستوس سجانا دومو ناترفتت نافس سسقنا دوم تارين نيلو قدام تخيل لا تايكري نيلو باقي ريمانينو مالتو أو تاوت وشت لكايد ميستر سي منفساوي لك أتالي كاسفولي أنا تايب لأن نيرو حد دياقون حاونات اللي علي لفتح تاوت تقربت لخصي يكعز أنا لا عيل لين باكر وحد قنعتني يا حمد زيار بقلت لاريا زين تقال لمو تاوت المسوي لخون نعملخنا يسوع كريستوس يقول دومون يسوعلو مسوي يخزا هادس كيدان هاد كيدس كيدان تليدل نيرو خزا عنتو لتقسنا يمنا قدس باولوس نارا يوحنس زي كله أم بتقمط النيرو تلي زيدل نيرو رأي ريو يلو أيقمطلنا سلازي تاوت عدلاي مخانو أو زينا نردا كاوزي بزلالة حطو تحليكم بإنبوكس لاخلنا يخم سلك قزراو اللو سكرول لاغوري حلفلو بتليجرام بواتساب بخلو تلقلنا تقول يخم بخمزي التقاقوهم أحوات اندقنا انداو عين البونا هم يبره لكم منا نبن بحكي مصحف قدس ممرمار طلي كمرمار تلي خوين محتاتي لدلمبن هم فلت وصيخه هم زعينت እግዚአብሔር لنقفو ነገራት ملعن ጽቡቅ ይኾነ ጽቡቅ ይኾነና ተተረሙይና ኢና መልእክት ንሕልፍ ስለነበረና ሰዓት እግዚአብሔር አምላኽና ተመስገነ ይኹን ወስብሐት ለእግዚአብሔር